سلام زخبركم تخاتي مدبات راديو إيرنا مسخم صن حدا لنا قراب الشاقب رهن سيه نلومي عدما لني عدما أتوكلت غير تولدي كم حجيبا كال أبشودن مسي خلو على الجيرنا نيرنا خد تقفال زخدة أبتجزيت دما ودباتي حبر حمزلوان نو زخدة من سماعات زربات نيجي حمزلوان قلي زملنا نيرو حجيب زعبو قرب ما أتو خبنا يوم تغن زعبانا لهم معنتي إرترا كم إرترا ونت ما خم إرترا ونت أنت أرتي أو كوابينا زولو ዝተመሰረተ ድዩ ዝብል ዛዕባ ክንትን ኮይና ኣብዚ ግዜ እዚ ኣዘራርባ ኮይኑ ዘሎ ንኩሉ ኤርትራዊ ወይ ዝበዝሕ ኤርትራዊ እውን ኣሻቃሊ ኮይኑ ዘሎ ኩነታት እቲ ካብ ናይ ትግራይ ምሁራት ዝወፅእ ዘሎ ወይ ዝወሃብ ዘሎ ርእይቶታት ዝወሃብ ዘሎ መደረታትን ቃለ መሕትትን ተኸታቲሉ ሰብ ሸቐሎት ይገልፅ ስለ ዘሎ ኤርትራውያን ከንታይ ይብሉ ውድባት ከንታይ ይብላ ዝብል ሕቶ ከዓ ስለ ዝለዓል ቅድሚ ሕጂ ምስ ሓንቲ ውድብ ናይ ኤርትራውያን ውድብ ሓድነት ኤርትራውያን ትበሃል ጌርና ነርና ቃለ መጠይቅ نسوم مرجع يوم مرداتهم نجيرهم نانيرهم حجما أبون برنا APTP أتوقع قرد غير تولد مسهله على هالتين جبرينا سلام مني مرتا عدمي تقبل كسر مزحها مثلا كاتو غير زير تولد بخمس نيات تصور عخن تصور كا تفقيد اللي نتسكوه كيجن كم هو جبر كم هو تصور كفتنه حجي كم تم توز قلت كو أتي كم حجي تباهي لوز نبرة كم حجي قلت كارناز نبرة كأم تايب بس كم توسخ نقرنا مجمرة نجار زسكف بالكان التلك عصوة فقاديو كلا نجار بزعبازي قدايزي كنزار عرب ريتو تفلت الكا محتاج كان تبقى سموسات كان كي مبسكو حل في دلن سلزي تي قد محجي انتهي لنرى 4 أكلات حدث في حسلال نموام تسامي أنا لنا عادي مريح النتون كان وجينا بزعربا جزي لكانيري كمتي زولكو 4 أكلات زي كونه 3 أكلات بتسم مسرت يقصل له يتي 4 أكل أبو وشتو بسترخ بي نايشتو تساقمات كسعبا كالين جن تسفال له كسعبا بزي مزعي وانات نتوم 3 أكلات زغصلو زلو سلفي ديمقراسي حزب إرترا زناتنا سلفي مالتيو إرتراوي سمور هاجراو جنبار بشدشته وتباز زغامي جنباريو كم ودماني ديمقراسيا ودب عفار كيه بحري سالسايو نتي رابعينا نيجزيو سحيبو زلو كسعبنا جن نسبيو إرتراوي هاجراو بايتون الديمقراسيا ولوتين إذا 3 أكلات حبيرو زخيزلو لعلواي مساجر أكل زبل مريحنت أو إمو بتشعت سبات يخيدالو ناتون أنا كما قام برخيني مرحل لخو إذا أكل زي أوشتو عمشتي أبيات الصحفتات فتيرو محدارات عويمو نتسفح تسلال أب ورحي شوعتين نايز حزنا زلنا عمت كزازمو مدبالو أب مونغوون تسفالو مس أقراو بايتو ني ديمقراسيا ولوتين لزبات ككادن كشعبون كومون انت تخيلو مس إرتراو لفنتي لديمقراسيا ولوتون زرب في جماري سلزي إذا حزنا زلنا مسرح يخيد له نحبار زناتنا
ፖለቲካዊ ሓይልታት ኤርትራ እንብሎም ሰለስተ ኣካላት ማለት እዩ ኤርትራ ሃገራዊ ዲሞክራሲያዊ ለውጥን ኤርትራዊ ልፍንትን ዲሞክራሲያዊ ለውጥን ሓበራዊ ዲሞክራሲያዊ ዕማማት ናይ ምስልሳል ገለገለ ውጥናት ዝተጀመረ እውን ኣሎ ተስፋ ንገብር ከዓኒ ውፅኢታዊ ክኸውን ፅቡቅ ንዝቕፅል እውን ከምዚ ኣጋጣሚ ፈጢርና ነቲ ዘለዎ ዕበርታት ክንትንክፎ ክንፈትን ኢና ሎሚ ናብቲ ከም ቀንዲ ዛዕባ ኣተኪርና ክንዛረበሉ ዝመደብናዮ ክንምለስ ምስቲ ዘሎ ናይ ነዊሕ ዓመታት ተመክሮ ድሕሪት ተመሊስካ ክትዝክሮ ከለካ እቲ ኤርትራዊ ዝበሃል ኣብ ምንታይ ምርኩስ ገይሩ እዩ ተሰላሲሉን ተሃኒፆን ካብ ተመክሮካ ካብ ፍልጠትካ ክተካፍለና ኣብዚ ግዜ እዚ ምስቲ ዝበሃል ዘሎ ክነወዳድሮን ክነፅሮን ስለ ዝግባአና እቲ ድሕረ ባይታ ብኣርባዕታት ኣብ ሓምሳታት እቲ ኤርትራዊ ዝበሃል እንታይ እዩ ብኸመይ እዩ ምስረት ነይሩ እንታይ እዩ ስምዒታቱ ነይሩ እስከ ክትነግረና ቅርብ ድሕሪ ተመሊስካ ብሓቂ እቲ ኤርትራዊ ስምዒታት ኣብ ምንታይ እዩ ተመርኪዙ ከመይ እዩ ቆይሙ ክንብል እንድሕር ኮይና ከም ኩለን ድሕሪ እቲ ናይ በርሊን ንኣፍሪቃ ምምቕቓል ውዕላት ናይ ኤውሮጳውያን ብዙሓት ሃገራት ኣብ ኣፍሪቃ ዝቆማ እዚ ናትና ናይ ኤርትራ ውንነት እውን ኣብቲ እዋን እቲ ዝቆመት ሃገር እያ ኤርትራ ጣልያን ንኤርትራ ክሕዝዋ እንከለዉ ክመፁ እንከለዉ ሲ ዝተፈላለየ ኣካላት ማለት ብገማግም ናይ ቀይሕ ባሕሪ ብስልጣናት ዝመሓደር እቲ ማእከል ብደቀባት ከምኡ እውን እቲ ምዕራባዊ ዕላታት ከምኡ ውሽጣዊ ምሕዳራት ናቱ ገይሩ ዝኸይድ ዝነበረ እዩ ጣልያን መፅኡ ነዚ ኣብ ሓደ ክስታይ ምስ ኣበሎ ውዕላት ምስ ኢትዮጵያ ይኹን ምስ እንግሊዝ ምስ ሱዳን ስለተመሓደር ዝነበረት ኣብቲ እዋን እቲ እናፈተሙ ዝኸለልዎ ክልላት እዩ ስለዚ ከዓ እቲ ናትና ንፁር ክልላት ዘለና ኣብ ትሕቲ እዚ ባዕዳዊ መግዛእቲ እዚ ናይ ሓባር ንግድ ናይ ሓባር እዚ ዕዳጋ ናይ ሓባር ምምሕዳራት ስለ ዝነበረ እቲ ኤርትራዊ ስምዒት ከም ኤርትራዊ ናብ ሃገራዊ ስምዒት ዝሰጋገር እናኾነ መፅዩ ጣልያን ተሳዒሩ ግዝኣት ናይ ጣልያን ዝነበረት ኤርትራ እንታይ ትኾን ኣብ ዝተባ ዝምባሌታትን ስምዒታትን ነይሩ ገሊኡ ነፃ ኤርትራ ክትከውን ደሊ ገሊኡ ኤርትራ ምስ ኢትዮጵያ ክኸውን ደሊ ገሊኡ ንኤርትራ ናብ ትሕቲ መግዛእቲ ጣልያን ክትፀንሕ ደሊ ገሊ ብትሕቲ እንግሊዝ ክትፀንሕ ደሊ ገሊኡ ገለ ኣካሉ ምስ ናይ ሱዳን ዘሎ ክሳት ኣካላት ፈልዮ ዝደልዩ እንግሊዛውያን ብፍላይ ኣብ ሰለስተ ክሳይ ክመቕልዋ ደልዩ ነይሮም ግን እቲ ድሌት ናይ ህዝብና ሓደ ክኸውን ሓደ ምዃኑ ኣሚኑ ዕጭኡ ድማ ሓደ ምዃኑ ፈሊጡ ምክፍፋል ወጊዱ ምእንቲ ሓድነቱ ክሕሉ ማእከላይ ፍታሕ ንፌደሬሽን ዝበሃል ተቐቢሉ መብዛሕትኡ ህዝቢ እኳ ናፅነት ዝደሊ እንተነበረ ግን እቲ ናይ ወፃኢ ሓይልታት ጥቕምን ድሌትን ብፍላይ ከዓ ናይ ኣሜሪካውያን ናይ ኣብቲ እዋን እቲ ከምዚ ሎሚ ስለ ዘይነበሮም ሳተላይት ዘራኽብ ንናይ ምብራቕ መደበራቶምን ነቲ ኣብ ኣሜሪካ ዝነበረ መደበራቶምን ከም ማእከል ኮይኑ ንመራኸቢ ዘገልግል ቃኘም ስቴሽን ዝበሃል የድልዮም ነይሩ ንዕኡ ክተኽሉ ማለት ከዓ እዮም ኤርትራ ምስ ኢትዮጵያ ክትቁረን ዘበሉ እቲ ፍሉጥ ናይ ፎስተር ዳልስ ዝተባህለ ናይ ኣሜሪካ
ናይ ወፃኢ ሚኒስተር ዝነበረ እቲ ግዜቲ እዚ ህዝቢ እዚ ናፅነት ዝግብኦ እዩ ግን ናትና ናይ ኣሜሪካ ጥቕሚ ምስ ኢትዮጵያ ከንሕውሶ ግድነት ይገብረና ኢሉ ዝተዛረቦ ፍሉጥ ነገር እዩ ስለዚ ነቲ ናይ ኣሜሪካ ጥቕሚ ምስ ናይ ኢትዮጵያ ጥቕሚ ተኣሳሲሩ ንህዝብና ብዘይ ድልየቱ ኣብ ናይ ፌደራላዊ ፍታሕ ክወድቕ ገይርዎ ግን ህዝብና ነቲ ምምቕቓል ካብ ምፅላእ ዝተላዕለ እዩ ድማኒ ስለዚ ድማኒ መለለይኡ ዝኾነ ሰንደቕ ዕላማ መለለይኡ ዝኾነ ዕላዊ ቋንቋታት ክህልዎ ኣብቲ ቅዋም ከም ዝግበር ተገይሩ ግን ኢትዮጵያ ስለ ዘይኽበረቶ ነቲ ውዕል እቲ በብሓደ ስለ ዝፈሓቆቶ ኣብ መወዳእታ ከዓ ብ1992 ከም መበል 14 ኣውራጃ ናይ ኢትዮጵያ ገይራ ስለ ዝፀንበረታ እቲ ናህሪ ናይ ድሌት ናፅነት እናወሰኸ ከይዱ ንሕና ብናእሽትና ስምዒታዊ ናይ ሃገር ፍቕሪ ዝሓደረና እውን ካብቲ ተግባራት ናይ ኢትዮጵያ ነይሩ ዝተባህለ ሓሶት ኣይኮነን ምክንያቱ ኣነ ዝክከረኒ ቆልዑ ከለና እዚ መፅሓፍቲ ናይ ትግርኛ የንድድዎ ነይሮም በኣምሓርኛ ንክንምሃር ይግድዱና ነይሮም እቲ ዕላዊ ቋንቋታት ናይ ኤርትራ ትግርኛን ዓረብኛን ተባሂሉ ተመዝጊቡ ዝነበረ ሰሪዞም በኣምሓርኛ ጥራሕ ተኪኦም የብሉ ነይሮም እዚታት ከዓኒ ባንዴራ ናይ ኤርትራ ምውራድ ናይ ኤርትራ ቋንቋታት ምስራዝ ንኤርትራ ብሓይሊ ምስ ኢትዮጵያ ምፅምባር ንህዝብና ቁጣዕ ፈጢሩ ቃልሲ ብረታዊ ቃልሲ ኣልዒሉ ኩሉ ስለ ዝመከተ ድማኒ ብክቡር መስዋእቲ እቲ ኤርትራዊ ሃገራውነት ኣብ ዓለም ከም ዝረጋገፅ ገይርዎ ኢትዮጵያውያን ንዓና ንኤርትራውያን ክሳይ ኣነ ዘይርስዖ ነገር ኣብ ጂነቫ ናይ ብ1981 ገፁ ሓደ ግዜ ምስ ዶክተር ሃብተ ተስፋ ማርያም ኣብ ጂነቫ ቃለ መሓተት ክንገብር ኣብ ዝኸድናሉ እቲ ናይ ዩኤን ፓሌ ወይ ፓላስ ዝብሎ ኣሎ ኣምባሳደር ናይ ኢትዮጵያ ኣብኡ ፀንሐና ንሕና ይንፈልጦ ነግነፍቲ ኣብ ደገ ኮይኑ ዌር አር ዩ ፍሮም ይብለና ፍሮም ኤሪትሪያ ንብሎ ብትወዱም ባትወዱም ኢትዮጵያውያኖች ናቸው ይብለና ማለት እዩ ግን እዚ ድሕሪ 1993 ማለት ድሕሪ 1993 ህዝብና በቃልሱ ብመስዋእቱ ብድምፁ ኤርትራ ሃገር ንክትከውን ብዕሊ ከዓ ንዓለም ንክፈልጣ ሰንደቅ ዕላማኣ ከዓ ናብ ዓለም ክንብልበል ተገይሩ እዩ ስለዚ ኣብ ነፍሲ ወከፍ ገዛ ናይ ኤርትራ ናይ ሓደ ናይ ክልተ ካብኡ ንላዕሊ ኣሳእል ናይ ስዋኣት ዘይብሉ የለን ስለዚ እዚ ኤርትራዊ ሃገራውነት እዚ ብክቡር ዋጋ ዝተረኽበ ሃገራዊ መስዋእቲ ሃገራውነት ዳኣ እምበር ብከንቱ ብህያብ ዝተመጠነ እውን ኣይኮነን ስለዚ እዚ ቃልሲ እዚ ኤርትራዊ ሃገራውነት እዚ ከምቲ ገሊኣቶም ዝብልዎ ኣብ ፅልኢ ናይ ጎረቤት ህዝቢ ዝተሰረተ ዘይኮነሲ ኣብ ፍቅሪ ናይ መሰል ናይ ርእሰ ውሳኔ ምኽባር ኣብ ፍቅሪ ናይ ሕድሕድ ህዝቢ ኤርትራ ምክብባርን ምፅዋርን ዝተሰረተ ብናይ ሓባር ቃልሲ ከዓ ዝተጠርየ እዩ ፅቡቅ ካብዚ ተበጊስና ናብዚ ሕጂ ዘሎ ኩነታት ክንመፅእ ኢና እሱ ዘምፀን ከምኡ ዝገብረሉ ምክንያት ከዓኒ እዚ ድሕረ ባይታ እዚ እንዳሃለዎ ከሎ ሕጂ ዝወሃብ ዘሎ ርእይቶታት ከዓ ኣንፃር እዚ ሕጂ ንሕና ንፈልጦን ኣንፃር እዚ ሓቀኛ ክውንነት ናይቲ ሃገር ናይቲ ህዝብን ስለ ዝኾነ እዩ ዘገድሰና ዘሎ ትንክፉን ኣቢልኩም ኣለኹም ኣቢልካ ኣለካ ቅሬታ ሕጂ ስለምንታይ ዳ ይመስለካ ኣብዚ ግዜ እዚ ብዛዕባ ኤርትራን ኤርትራውነትን ኮኔልካ ብድሎ ዝረብ ዘሎ እሞኻት ዝረብ ዘሎ ከዓ ኣንፃር ህዝቢ ትግራይን ኣንፃር ትግራይን ዝተላዕለት ሃገር እያ እዚኣ ስለዚ ክጠፋእ ኣለዋ ስለዚ ኩሉ ነገራ ክዓኑ ኣለዎ ዝበሃል ዘሎ ደኣ ካበይ ዝመፀ መስለካ ካብቶም ምክሮኻን ከፍልጠትካ እዚ
حجي زرابن زبحالن زلو مسرت زي بلو كاب تسلئي ويكا خالق تنكولات كالا حدش وطنات قلياتهم لو ولا بزوان زي حزبتات زي تقامميعو ናብ 3-4 ሃገራት ናይ ምግባሩ ተኽእሎታት ኣሎ ተፃዊሩ ክኸይድ ብሓደ ክነብር ኣይክእልን እዩ ክሳት ዝብሉ እውን ኣለዉ እዮም ስለዚ እዚኦም ኣብዚ እዋን እዚ ነዚ ናይ ኤርትራዊ መንነት ዝፃረሩ ንኤርትራ ከም ልዕሊ ፅልኢ ናይ ህዝቢ ትግራይ ዝተሰረተት ሃገር ገይሮም ዝቆፅሩኣ እቲ ሓቂ ዘይፈልጡን ክጥምዝዙ ዝደልዩ እዮም ዋላ ኣብዚ ሓፂር መዋእሊ እዚ እንተኾነ እውን ረሲዖሞ ዳ እምበሪ ተጋሩን ኤርትራውያንን ሓቢሮም እኮ ኣንፃር ደርጊ ተቃሊሶምሲ ተዓዊቶም እዮም ኤርትራ ነፃ ኮይና ህወሓት ድማኒ ኣብ ኢትዮጵያ መንግስቲ ተኺሉ ን27 ዓመታት ዝኣክል ፀኒሑ ነይሩ ናብኡ ዘብፅሖ ሓይሊ ናብኡ ዘብፅሖ ምትሕግጋዝ ናይ ኤርትራዊ ሓይልን ኤርትራዊ ምትሕግጋዝን ምንባሩ ናይ ትማሊ ሓቂ ስለ ዝኾነሲ ክጣሓስ ኣይከኣልን ከምኡ ስለ ዝኾነ እውን ንሳቶም ህወሓት ማለት ብላዕለዋይ ኢድ ንኢትዮጵያ ዝገዝእሉ ዝነበሩ ግዜ ናይ ኤርትራ ሬፈረንደም ተካይዱ ንሳቶም ከዓኒ ካብቶም ቀዳሞት ንናፅነት ናይ ኤርትራ ዝፈለጡ እዮም ነይሮም ማለት እዩ ስለዚ እዚ ሓቂ እዚ ክጣሓስ ኣይግባእን ክርሳዕ እውን ኣይግባእን ነዚ ረሲዕካ ከም ሕጂ ኣብዚ እዋን እዚ ክንርኢ ከለና ካብ ናይ ደገ ወሳታት እቲ ናትና ናይ ውሽጢ ወሳታት ዝያዳ ይሕመና ንዓና ከም ኤርትራውያን እቲ ናይ ውሽጢ ወሳታት ክብል ከለኹ እቲ ህግደፍ ዝምራሕ ብኢሳያስ ዝዝወር ኣብ ኤርትራ ዘሎ ስርዓት ነዚ ኤርትራዊ መንነትና ነዚ ሃገራዊ ልኡላውነትና ኣሕሊፉ ዝሃበ ኣፍ ደገ ንሱ እዩ ማለት ክልተ ህዝቢ ኢና ዝብል ሓቂ ዘይፈልጥ እዩ ንስኻ ኢኻ ትመርሐና ኣይከሰርናን ወዘተ ዝኣመሰሉ ዘረባታት ቅድሚ 4-5 ዓመት ዝሰማዕናዮ ነዚ ርእቶታት እዚ ዘተባብዕ ከይኮነ እውን ኣይተርፍን ስለዚ ምትፍፋእ ናትና ንኤርትራ ሃገራውነትና ተናኽፍን ንዕኡ ሓደጋ ዝኸውንን ካብ ውሽጥና ዚታት መልዓሉ ንገዛ ርእሱ ከይጠቐስናዮ ክንሓልፍ ኣይግባእን እዩ ምክንያቱ እቲ ኣካልቲ ዋላ ነዚ ትብሎ ዘለካ ሕጂ እንተኾነ እውን ዝህበሉን ዝምልሰሉን ክሳት ኣይረአን እዩ ስለዚ እዞም ከምኡ ዝብሉ ዘለው ናይ እንፅርፅሮት ናይ ባህግታት ናይ ቀደም ዘበን እኒ ሕምባሻሎ እምነኹም ዝበሃል ፀባፂቦም ንድሕሪት ክመልስዎ ነቲ ህዝቢ ኣብ ውግእን ኣብ ሓደጋን ከእትውዎ ዝደልዩ ሸነኻት ክልዕሉ ይኽእሉ እዮም ግን እቲ ክውንነት ሎሚ ዘለናዮ ናብኡ ገፆም ክመልሱና እኳ እንተደለዩ ኣይክእሉን እዮም ንምንታይ ከምቲ ቀዲመ ዝበልክዎ እዚ ልኡላውነት እዚ ኣብ መስዋእትን ኣብ ፍቅሪ ሃገርን ህዝብን ዝተሰረተ ስለ ዝኾነ ብማንም ንድሕሪት ክምለስ ኣብ ዘይከኣለሉ ደረጃ እዩ በፅሒ ዘሎ ክብል ፈቱ ኣብዚ ግዜ እዚ ዝተፈላለዩ ሰባት ርእይቶ ክህቡ ከለውን ኮመንት ክፅሕፉ ከለውን ዋላ እውን ኣብ ሜድያታት ቀሪቦም ክዛረቡ ከለዉ ብፍላይ ብወገን ትግራይ ነቲ ኤርትራዊ ሙስሊም ነቲ ኤርትራዊ ናይ ሙስሊም ሕብረተሰብ ከምዘየለ ብምርኣይ ነቲ ትግርኛ ጥራሕ ወሲድካ ሃገር ክትምስርት ከም ትኽእል ብድፍረት ርእይቶኦም ክህቡ ንሰምዕ ኣለና እሞኒ እዚ ክኸውን ይኽእል ድዩ እቲ ኤርትራዊ
وجن تفلاليو حدا وجن نبت حدا خيدو تهاجر أبكل تخمقلا ወይ ድሌት ወይ ሽውሃት ወይ ከዓኒ ተኽእሎታት ኣሎ ድዩ ክኸውን ከ ይኽእል ድዩ ካብቶም መኩረኻ ፍልጠትካ ካብ ግንዛበኻ no እዚ ፈፂሙ ክኸውን ዘይክእል ነገር እዩ ምክንያቱ ከምቲ ቀዲመ ዝበልክዎ እቲ ኤርትራውነት ብመስዋእቲ ናይ ኩሎም ደቃ ናይ መታሕት ናይ ቆላ ናይ ክርስቲያን ናይ እስላም ዝተሰረተን ተረጋገፀን ስለ ዝኾነ እዚ ንእስላምን ንክርስቲያንን ፈላሊኻ ብምርኣይ እቲ ሓደ ካብቲ ስግኣታት ዝፈጥር እውን ንሱ እዩ እንታይ እዩ ገሊኡ ካባና እውን ካብቲ ኤርትራዊ ሸነኻት ነዚ ስምዒታት እዚ ዘተባብዕ ዘይብሱል ዘይሃገራዊ ርእይቶታት ይመፅእ እዩ ገሊኣቶም ኣለው ንህዝቢ ኤርትራ ንቃልስ ኢና እናበሉ እንከለዉ ንኤርትራ ከም ንትግራይ ንምጥፋእ ዝተደኮነት ዕርዲ ወይ ድማኒ ኤርትራዊ ሃገራውነት ኣብ ፅልኢ ናይ ትግራይ ዝተደኮነን ዝተሰረተን ምዃኑ ዝገልፁ ኣለዉ እዚ ከምዚ ዝኣመሰለ ኣረኣያታት ብመንፀርቲ ካብቶም ኢትዮጵያውያን ይኹን ካልኦት ተጋሩ ምሁራት ዘልዕልዎ ፈሊና ክንሪኦ ይግባእን እዩ ምስኡ ብማዕሪኡ ክንቃወሞን መሰረት ከም ዘይብሉ ክንገልፅን ሓላፍነት ኣለና ስለዚ ድማኒ እዚ ከምዚ ዝኣመሰለ ስምዒታት ነቶም ሓደ ሓደ ምሁራት ዝበሃሉ ናይ ትግራይ ከምኡ ዝኣመሰለ ርእይቶታት ዘብሉ ከተባብዖም ይኽእል ይኸውን ግን እዚ እጉይ ክሳይ እዩ ዝህቦም እዚኣቶም ጠረፍ ውሕድ ክሳይ ከምኡ ስምዒታት ዘለዎ ክህሉ ይኽእል ግን እቲ ዝበዝሐን ዓብላልን ቁፅሪ ናይ ህዝቢ ኤርትራ እስላማዊ ይኹን ክርስቲያን ብሓድነቱ ዝኣምንን ሓደ ሃገር ከም ዘለዎ ሓደ መፅኣ ከም ዘለዎ ነዚ ሓደ መፅኣዩ ድማኒ ብሓደ ኮይኑ ከም ዝመከተ ትማሊ ሎሚ ፅባሕ እውን ከምኡ ምዃኑ ክፈልጡ ይግባእ እቲ ኣባና ኣብ ዞናና ዝድለ ኣብ ሕድሕድ ምክብባር ዝተሰረተ ዝምድናታት ኣብ ናይ ሕድሕድ ረብሓታት ዝተመርኮሰ ፖሊሲታት እሞ ገንዚታት ዲሞክራሲያዊ ስርዓታት ከይቆመ ክረጋገፅ ዝኽእል ኣይኮነን ዲሞክራሲያዊ ስርዓታት እንተቆይሙ ግን ረብሓ ናይ ህዝቢ ዘቀደመ ውዕላት ብምግባር ጥቅምታት ናይ ኩሉ ኣብ ንግድዩ ኣብ ዝኾነ ነገር ተዋፊርካ ክስራሕ ዘይከኣል ኣይኮነን ከምዚ ካልኦት ምዕቡላት ሃገራት ዝገብርዎ ዘለዉ ክግበር ይከኣል እዩ ኣብ ኤውሮጳ ብዙሓት ሃገራት ኣለዋ ግን ኤውሮጳውያን ናቶም ሕብረት ፈጢሮም ክንቀሳቀሱ ድዮም ክሰርሑ ፍቀዱ ነፃ ዝኾነ ክሳየት የብሉ እዮም ኣባና እውን ከምኡ ዝኣመሰለ ስምዒታትን መንፈሳትን ምሕዳር ዝኣዩ ክጠቅሞ ዝኽእል ነቲ ኣህዛብ እምበሪ ናይ ሕድሕድ ፅልእን ናይ ሕድሕድ እንታይ ሽሙ ምዕብላልን ዝእምት ዘመታትን ወፈረታትን ቅሳነት ዘይህብ ሰላም ዘይህብ ናብ ውግእ ዘምራሕ ስለ ዝኾነ እቲ ህዝቢ ክነቕሓሉ ኣንፃሩ ድማ ንክትስእ ሓደ ምዃኑ ከዓ ከርኢ ዘየድልዮ ምዃኑ ከምኡ ዝኣመሰለ ሓሸውየ ናይ ውግእ ብውግእ ሲ ብዙሕ ዘመናት ኢና ኣሕሊፍና እዚ ናይ ውግእ ዘመናት ኣብቂዑ ናይ ሰላም ዘመናት ንኸፍተሉ እዋን ከነምፅእ እቲ ዝጥለብን ዝድለይ ፅቡቅ ዝነበረኒ ሕቶታት ወዲእ ኣለኹ ነዊሓይ ክሕዘካንየ ከምኡ እውን ነይሩ ሓሳበይ ሕፅር ኢሉ ቁርጥብ ኢሉ ዝወሃብ ርእቶ ብዙሕ ሰብ ከይሰልከዩ ሰምዖ ኢለ ይኣምን እሞ ሓንሳ ሓሳብ ይንውሓና ሓንሳ ሓሳብ ግን ዝተኻለ መጠን ድሕሪ ርጡብ ኮይኑ እቲ ኣብ ሓፂር ግዜ ክግለፅ ዝኽእል እንድሕር ኮይኑ ብከምኡ ንውድኦ ኢና ሎሚ ከዓ ብከምኡ ክንውድእ ሓሲበ ዘለኹ ተወሳኺ ርእቶ ለቦዋ ምክሪ እንተለካ ግን ክሰምዕ የቀኒየለይ ስለ ዕድመኻን ስለ ምምፃእኻን የቀኒየለይ ሲሳይ ነዚ ዕድል እዚ ዝሃብካኒ ኣነ እቲ ዝህቦ ክስታየት እንተልዩ ርእቶ እንተልዩ ኩሉ ግዜ ነቲ
ناتنا مسرتاوي عمام نزي زي نبور ኣነባብራ ኣብ ሃገርና ዘሎ ናብ ንቡር ኣነባብራ ክንመልሶ ናይ ግድን ስለ ዝኾነ ህዝብና ነዚ ዓገብ ናይ ዘይምባል ባህሊ ወጊዱ ነዚ ንመሰሉ ናይ ዘይምሕታት ልምዲ ወጊድ ኢሉ ንመሰሉን ንቅዋማዊ ምሕደራን ንዲሞክራስን ንፍትሕን ክቃለስ ንፍርሒ ንራዕዲ ያዒሉ ብትብዓት ኣብቲ ዝደልዮ ብሰላም ክነብረሉ ዝኽእል 1200 ኪሎ ሜትር ዘለዎ ገማገም ቀይሕ ባሕሪ ሒዝካ ማዕድና ዘለዎ ሃገር ሒዝካ ውሑድ ህዝቢ ንርእሱ ኮይኑስ ንኻልእ ምኾነ ነይሩ ግን ኣደዳ ስደት ተሳጢሑ ዘሎ ብሰንኪ ብልሽውን ግበታዊ ምሕደራን ስለ ዝኾነ ነዚ ምሕደራ እዚ ያዒሉ ዲሞክራሲያዊ قواماዊ ስርዓት ንምትካል ኩሉ ዘሎ ዓቕምታት ተዋሂዱ ክሰርሕ ዝፅውዕ ይቐኒለይ ዝዕድል እዚ ዝሃብካኒ ኣነ እውን ኣዝየ መስን ካልእ ግዜ ብተመሳሳሊ ዛዕባታት ንራኸብ ተስፋ ገብር ንሎሚ እውን ወዲየ ኣለኹ ይቐኒየለይ ቴንክ ዩ ይቐኒየለይ